So attitude بخلت جت أخلي عينا مالتي. Okay. مجمريا long term consequence ناتو. ده حركاني أنت را attitude ناتك shift تجبر كيلكا. ناي perspective ما غيره تجبر أنت داخلكا. نفتا سالسيت أي توصدكا. نتما ما غيره نزاربينا مالتي. اجي بزعبه اتيتيود كنبل كلنا ግን حمام ማለት حضور حمام ማለት كم زن بلو دلنا بقى حميم كلها ማለት ميت كلها ማለት دي is it really okay ሓደ ሰብሲ ፀቅጥለም ጌርካ ኣለኻ ፀቅጥለም ክበሃል ከሎ መጀመርያ ብዛዕባ ዝደለና ኣመለኻኽታ ክነግረኩም ኦኬ ናትኩም ኣቲቱድ ብዛዕባ እዚ ሕማም እዚ ክነግረኩም ቢናይስ ሓወይ ክብረት ይሃበለይ ማይ ኣላት ንብዚያ ጀኻ እሞኻ ኢነርጂ ዘለዎ ማይ ምስ ማግኒዥየም ምስ ቫይታሚን ቢ12 ምስ ሴለንም ገይረ ድሰትያ ዘለኹ ምክንያቱ ብዙሕ ክዛረብ ምዃነ የተዳልየ መፅእ ቴንክ ዩ ዶ እግዚኣብሔር ኣኽብረለይ ቀዳመይቲ ክፋል ናይ ኣቲቱድ ኦኬ ፀቕጥለን ጀነራል እንታይ ተባሂሉ ይፅዋዕ ፀቕጥለን ሳይለንት ተባሂሉ ይፅዋዕ ፀጥታዊ ቀታሊ ይበሃል ኦኬ ያ ቀታሊት ትብልሲ ሳይለንት ኣን ኣላይቨር ይበሃል ቃል ኣብዚ ሰንስ ስለ ዝገብርዋ ማለት እዩ እንታይ ዝበሃል ሳይለንት ሰላሕ ኢሉ መፅዩ እዚ መልኣክ ሞት መዓስ ከም ዝመፅእ ኣይፍለጥኒ ዝበሃል ሰሚዕኩም ኣለኹም ዶ ደም ብዝሕ ማለት ከምኡ እዩ እቲ ሰብ ስጋብ ክሪቲካል ድኸውን ኦኬ ማራ ሓደገኛ ስጋዕ ድኸውን ህርመት ልቡ ማራ ልዑል ኮይኑ ገለ ሰራዊት ደም ስጋዕ ዝትኮሱ ወይ ድማ ልቡ ካብ ዓቐን ላዕሊ ኮይና ካርዲያክ ኣሬስት ስጋዕ ተኣቱ ኣይፍለጠካን እዩ ስለዘይትፈልጦ ከምኡ ሽግር ከም ዘለካ ኣብ ማዕባብልኡ ስለዘይትፈልጦ ኦኬ ሳይለንት ይበሃል ኦኬ በቃ ደሓና ኣለኹ እንዳልካ ከለካ ዕርፍ ትብል ማለት እዩ ሰሚዕኩም ትፈልጡ ዶ ኣብ ኮፍ ድበልዎ ደቂሶም ወይ ኣብ ድቃሶም ከይዶም ዝሓድሩ ገለ መይቶም ዝሓድሩ ሰባት ገለ ኦኬ ብዙሕ ትሪኦ ምልክታት የለን ብዙሕ ግዜ ናይ ልዑል ፀቕጢ ደም ምልክታት ዕድለኛ እንድሕር ኮንካ ብዛዕባ ናይ ገዛእ ርስኻ ስጋዊ ስምዒታትካ ኸ እንድሕር ብዙሕ ትዕዝብቲ ዘለካ ሰብ ኮንካ እንታይ ትርኢ ከምዚ ሄዴክ ትርኢ ብሓደ ጎኒ ብድሕሪት ክፋል ናይ ርእስኻ ምስ ክላስተር ሄዴክ ዝተኣሳሰር ወይ ድማኒ ናይ ማይግሬን ድመስል ልዑል ቃንዛ ርእሲ ክትርኢ ትጅምር ገለገለ ሰባት ድማ ኣብ እዛኖም ድብል ብርቱዕ ድኾነ ናይ ህርመት ምሕላፍ ናይቲ ደም ናብ በቶም ዓበይቲ ኣርተሪስ ክሓልፍ ከሎ ክትሰምዕ ትኽእል ኢኻ ተዘየለ ነዚ ድፈልጦ ሰብ የለን ኦኬ መብዛሕትኡ ሰብ ድሓን ኣለኹ ኢሉ ይድሓስብ ስለምንታይ ይደጋጥም ናና ፐርስፔክቲቭ እዚ ኣቲቱድ ንብሎ ዘለና በቃ ምስ ሓመምካስ ዶክተር ጥራሕ ሽግርካ ተድሓልካ ወይ ከዓስ ናብ ዶክተር ምስ ከድካ ድዕረ ጌርና ክንሓስበ የብልና you are responsible ዋላ ናብ ዶክተር እንድሕር ከድካ እንታይ ይበሃል መስለኩም patient centered approach ይበሃል ነቲ ሓሚሙ ደሎ ሰብሲ ምርጫ ኢኻ ትቦ ከምዝን ገጢሙካ ኣሎ ከምዝን እንድሕር ጌርካ ክዕረ ይኽእል እንታይ ሕሸካ ኢልካ ካ ተሓቶ ኣይትውስነሉን ኢኻ ንስኻ ኦኬ ስኻ ኣይትውስነሉን ኢኻ ጀነራሊ ሕጂ ምስ ግዜ ግን እንታይ ተለሚዱ ሂብካያ ሂብካያ ሰብ ብዙሕ ግዜ ዘለካ ናይ ግዜ ገደብካ ንእስ ስለዝኾነ ቴንክ ዩ ዳሃብ ሓፍተይ ኦኬ ከምዚ ዝኾነ ፀቕጦ ደሞ ካብ ከምዚ ክልዕ ዕድመን ከምዚ ድሕረ ባይታ እንደለዎ እዛ መድሃኒት እዚኣ ይወስድ ይበሃል ተረዲእኩም ኖ እዛ መድሃኒት ግን ዕላማኣ ንምንታይ እዩ ሕጂ ናትኩም ኣቲቱድ ትብል ዘላ እዚኣ ክርዳእኩም ትደልዮ ኣለኹ መድሃኒት ናይ ፀቕጢ ደም ድሕር ተዋሂብካስ ንምንታይ እቲ ዶክተር ድህበካ ኣሎ ክርዳእካ ኣሎ እሰይ ሓወይን ቋዳሕ ነፃኻ ኦኬ ንምንታይ መድሃኒት ድወሃበካ መድሃኒት ድወሃበካ ንስኻ ስፔሻሊ እዚኦም ምስ ላይፍ ስታይል ተኣሳሲሮም ድመፁ ሕማማት እየ ዝዛረብ ኣለኹ ኤክስፕሊሲትሊ ንስኻ ባዕልኻ ሓሲብካ ሽግርካ ተረዲእኻ ክትፈትሖ ስለዘይትኽእል ካብዚ ደለኻዮ ንላዕሊ እንድሕር ኮይንካ እንታይ ክገብረካ እዩ ስለዚ ካብዚ ዘለዎ ንኸይልዕል እዚኣ ስምሩላ ንምንታይ ንኸይልዕል ንኸይገንን እንታይ ክትገብር ኣለካ መድሃኒት ክትገብር ክትክእል ኣለካ ኦኬ ሶ መድሃኒት ክወሃበካ ከሎ ክትሓዊ ይወሃበካኒ ብመድሃኒት ድሓዊ ፀቕጢ ደም የለን ኣለኹም ድምሳይ እስኪ ክልተ ኤ ፀሓፍለይ ትረኣየኩም ትርዳእኩም ድሓል ኣላ ኮይና እዚ ኣቲቱድ 2A ፀሓፍለይ ኣብዚኣ ፊል ሓወይ ዌልካም 2A ፀሓፍለይ
سو دكتور مسكتكاس شجر كيف تحلكاني دكتور مسكتكا السخا ريسبونسيبل إناف سلازي كونكا نزي ترديخا ندحري تمليسكا حلافنت وسيدكا accountability ناتكا وسيدكا كتكيرو فقادنيا سلازي كونكا حجي إذا مدهاني توسد كابز دلوو كي كتسب كابز تغطيلو انتاي مالتي اوكي أبزي أتردادينا دو ساوطدن مدهاني توسد قبركا حدا مغنيات زي ساوطدن شعن يمتسكاني هندبت دمتو بتعم وحدا دخون اوكيجن سالو سنبادة دفتروم ان بغم مغنيات كا تعراري ديك ألو مالتي اوكي حمام شكور كمعمل اندحر كوينو كم حجي رديكم نيره حمام شكور دبال هندبت مص دبل اتقدامايو كوم مص كبل دغبرو دماني ناي بانكرياس صقم تدا فتيرلكاي تاي مالت ناي بانكرياس صقم بانكرياسنا نحنا دبلعناي مغب دهبنا شكور ابدمنا كب عقنو نلعل كيكون صيرو مساخت ناي چوادا دخفت نزع مالتي انسولين دبال زي انسولين ا بانكرياس يسرح بانكرياس وي بتروما وي باوتو ايمين وي دما حدغا غطيموا انتدا عنيا نزي انسولين دبال ديت سرح تخون زعجي هندبت راديكال شيفت يخون مالتي انت زيله بعقما تسرح كبعقما لعلقن يخونا زي حجي بسئل خرداكم يحيش حمام شكر هندبت دبال يله your attitude had to change مغنياتو انت راسو ترديكم بيتسبكم كومز نوبر ما ديني روا كوي نايدي كيمصفن خلاص مع اسم مدانيت تجمر كي حيش وي دما أنا ببزح بسمعه بقى مرة لو جينا ندحرالين تايم أوكي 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 تغيلكم كوبي لينك قبروا أوكي حدا تعيسب معريج وادا يهلوا معريج سليم كبدغا يهلوا أوكي نقدم ساي شوادها معرين دحر كوينو سلام كبدغا تعيت دحر كوينا أكلكا كابزدلي أنا العلي شكر أبدم كان دحر متيو ناتكا بانكرياس إنسولين تسرح نزل إنسولين زين دماني تتقبلا نابيت سدن ناب شوادا أوكي شوادا كاب تخحزو دخل كاباسيتي نلعل ندحر كوينو ويد ما ساتوريشن ندحر متيو انتي تقبل سلام كبد نز تقبلا ناب سبح تقيرو سبح سريحه خاني ناب اديبوس تشو تبال سدو صقم تبال يبلو اوكي مجمريا ግን እቲ ዲፌንስ ሜካኒዝም ንሕና ድኸውን ደሎ ትንበልዖ ዘለና ምንጭ ናይ መግቢ ካብ ዓቐኑ ንላዕሊ ሽኮር እንድሕር ኮይኑ መጀመርያ ጨዋዳና ይወስድ ዝተረፈ ማዕረ ማዕረ ጨዋዳና እንዳወሰደ ከሎ ዝተረፈ ፀላም ከብዲ ትወስዶ ኣብ ፀላም ከብዲ ናብ ግላኮግን ንብሎ ወይ ከዓ ግላኮጅን ንብሎ ትማሊ ዝበልኩኹም ክትርህፁ ከለኹም ሲ እዚ ሽኮር ዝያዳ ኣብ ፀላም ከብዲ ተቐመጠ ግላኮጅን ዝበሃል ኢኹም ትርህፁ ካርቦሃይድሬት ኢኹም ትርህፁ ዝበልክዎ ማለት እዩ ዌልካም ሉዊ ድሓር ኤክሰስ ድማ ናብ ስብሒ ይኸይድ ፀገም ድመፅእ ማዓሲ እዚ ስብሒ እንዳበዝሐ ክኸይድ ከሎ ኣብ መንጎ ናትካ ጭዋዳ ክውህለል ይጅምር እዚ ድማኒ ሳርኮፒኒክ ኦቢሲቲ ዝበሃል ትበፅሕ ጭዋዳኻ ሲ ካብቲ ቀደም ዝነበሮ ክወስዶ ድኽእል ዓቐን ሽኩር ይጎድል ኦኬ ስለዚ ዝያዳ ሽኮር ኣብ ደምካ ክዘውር ይጅምር ኣብ ደምካ ዝያዳ ሽኮር እንተዳ ፀኒሑ ናትካ ፓንክሪያስ እንታይ ትገብር ሕጂ ሃንደበት ኣይኮነን እዚ ድውህለል ምስ ግዜ ድመፅእ እዩ እንተዳ ዓቐን ሽኮር በዚሕካ اوكي شكرا دا بزح دحر متي اكلاتك خا نعود خون بزح انت تسرح بزح انسولين كسرح تجمر ازي كلتيو ابدم كاي زقبب مغنياتو شوادا خا كوسدو دخل وسيدلو እንደገና خا قنيس ካለኻ ብዙሕ ክወስድ ኣይክእልኒ ሕጂ ፀላም ከብድኻ ትክእሎ ትገብራላ ነዚ ኤክሰስ ሽኮር ደሎ ፀላም ከብዲ ናብ ስብሒ ክትቅይሮ ግዜ ይወስደላ እዚ ዓቐን ሽኮር ኣብደምና ብድልዓለሉ ምስኡ ድማኒ ዓቐን ኢንሱሊን ይልዕል ሽኮር ይልዕል ኢንሱሊን ይልዕል እዚ ድማ እንታይ ንብሎ ኢንሱሊን ሬዚስታንስ ንብሎ ማለት እዩ ኦኬ ጂ ኢንሱሊን ሬዚስታንስ ክትበፅሕ እንድሕር ኮንካ ትማሊ ገለ ነገር ስለ ዝገበርካ ድሓለፈ ዓመት ድሓለፈ ሰሙን ኣካይዳኻ ምዕሩይ ስለ ዘይነበረ በቃ ገንዘብ ስለ ድወሓደካ ዝድረኸብካ ስለ ትበልዕ ዝነበርካ ድመፅእ ሕማም ኣይኮነን ኦኬ ውህሉል ድምር ናይ ዓመታት ምርጫ እዩ ስለዚ ሕማም ሽኮር ካልኣይ እንድሕር ትሓምም ኣለኻ ኮንካ بزيكات نشتي تخون عقل كاب سدرا بيت كمتص زخل ناي سدرا بيت كا خنغركم ازي بمنتاي زمص بمرجع so your attitude you should be humble enough to accept the phenomenon okay
እዚ ነዚ ክትቅበሉስ ማራ ትሑት ክትከውን ኣለካ ክርዳእካ ክኽእል ኣለዎ ሓላፍነት ክትወስዶ ግባእካ ነገር ምዃኑ እዚ ሕማም ሕጂ ብምንታይ ድመፅእ ብምርጫ ሕማም ሽኮር ካልኣይ ብምንታይ ድመፅእ ብምርጫ ስለምንታይ ካ መድሃኒት ትወስድ ምርጫኻ ወይ ከዓ ምስ ግዜ ዝለመድካዮም ነገራት ደይምዕርያት ስለ ዝኾኑ ካብ ዝደልዎ እንድሕር ቀፂሉ እንታይ ክትከውን ኢኻ ረቲኖፓቲ ድበሃል ዓይንኻ ክትዓውር ኢኻ ናይ ኒውሮፓቲ ድበሃል መትንታትካ ሰንስ ክገብሩ ይክእሉን እዮም ናይ ሰርኩሌሽን ኮምፕሊኬሽን ቁስለ ተወፅአትካ ይትሓውን እያ በገባብ ደም ክበፅሓ ስለ ዘይክእል ኦኬ ካርዲዮቫስኩላር ኮምፕሊኬሽን ናይ ሪናል ኮምፕሊኬሽን ኩሊትካ ትፈርስ ዓይንኻ ትዓውር መሓውኸኽልትኻ ኢድካ እግርኻ ትቁረፅ ማይክሮ ኮምፕሊኬሽን ዝብሎ ድማ ቫስኩላር ራፕቸሪንግ የጋጥመካ ማለት ሰራወር ደምካ ይዓኑ እዚ ከይመፀካ እንታይ ይብለካ ሽዑ ዶክተር ሕማም ሽኮርካ ወይ ከዓ ዓቐን ሽኮር ኣብ ደምካን ደስ ማይላ power bank ከለኹ እዋ ኣብዚኣ ቻርጅ ትገብራለ እታ ቻርጀር ከላይ ተማልያ እታ ፃዕዳ እታ ሓንቲ ናይ ሰዓት እዋ እሳ ከተማልያ ታብኢ ክላ ድኸብ ክልቴን ሓደን ሃራይ ፀላም ሰዲ ሃራይ ሕጂ ኣውፅያ እሞ ኮኔክት ግበርያ ብራውዛ ጓለይ I love you more, my love. What are you watching? My cave, my love. Get away. Okay? Haji, Wale, are you okay? تردياتكم لزي حجي حمام شكوار كالعي هاند بتاعي كون عند متسكا زي اخر دانا يتصاعد عند حتى تردياتكم كينا كلتا اي صحف لي بليز كلتا اي صحف لي اوكي كوليسترول دما كومو حجي ናይ ሕማም ሽኮር መድሃኒት ውሰድ እንድሕር ተባሂልካ እንታይ ማለት እዩ እዚኦም ንዓመታት ክትከዶም ፀናሕካ ልምድታት እንተዳ ቀፂልካዮም ዓቐን ሽኮርን ኢንሱሊንን ኣብ ደምካ ከዓ እንድሕር ልዒሉ ድመፀካ ዕንዋ ናይ ዓይኒ ናይ ኩሊት ናይ ስራወር ደም ናይ ስርዓተ መትኒ ሓደገኛ እዩ ድኸውን ስለዚ ሜትፎርሚን ውሰድ እሞ ካብቲ ትበልዖ ዘለካ ምግቢ ትረክቦ ዝነበርካ ኢነርጂ ከዓ ክጎድል እዩ ትበሃል so change your attitude okay ያኸለይት ኣቲቱድ ትበሃል ናይ ኮሌስትሮል ከዓ ምደገምክዎ ግዜ ግን ትኸደንላ ሕጂ እታ ቀዳመይቲ ክፋል ናይ ኣቲቱድ እያ ካልኣይቲ ክፋል ናይ ኣቲቱድ ከዓ ክነግረኩም አይ ቲንክ ኣንፈ ስለ ዘኽይር ኣለኒ መስለኒ ሕጂ ብርሃን ምእንቲ ናትኩም ፐርስፔክቲቭ ንክቕየር ማለት እዩ እንታይ ኢና ንብል ብዙሕ ግዜ ሕማም ሽኮርስ ነቦይ ነይርዋ እዩ ነደይ ነይርዋ እሞ ኣነ ከዓ እንታይ ክገብር ኢኹም ትብሉ ነቦይ ወይ ነደይ ነይርዎ እሞ ኣነስ ሕማም ሽኮር ዘለዎ መግብስ ሕማም ሽኮር ዘለዎ መግብስ ከመይ ክበላዕ ኣለዎ ተቀባጥራ በቃ ከምዚ እንቋቑሖ ብማንካ ጌርና ንጎዮ ዝነበርና ናይ ጌም ትዝክሮ ዲኹም ትምህርቲ ክዕፆ ከሎ ባጅላ ምዕደለሉ ገለ መዓልቲ ወለዲ ተኣኪቦም ሸው ክንገብር ከልናስ ማንካ ጌርካ እንቋቑሖ ትገብር ቀልጢፍ ድበፅሕ ይዕወት ነታ ናትኩም ሕማም ሽኮር ነታ ናትኩም ሕማም ፀቕጢ ነምሲ ከማ ጌርኩም ተቀባጥላ ከይትወድቀኩም በቃ ከምዚ ብመሰረቱ ክህሉ ዘይግብኦ ነገር ኮይ ሕጂ ነቦይ ነይርዎ እዩ ነደይ ነይርዎ እዩ ክበሃል ሰሚዕኩም ትፈልጡ ዶ ከምኡ ሰሚዕኩም ትፈልጡ ተኾንኩም ክልተ ኤ ይፅሓፍለይ ነቦይ እኳ ሽኮር ነይርዋ እዩ ነደይ እኳ ሽኮር ነይርዋ እዩ ኣነ ከዓ ክከላኸሎ ኣነ ከዓ ብእዋነይ መድሃኒት ክጅምር ገለ ሰሚዕኩም ትፈልጡ እንተዳኹምኩም ክልተ ኤ ይፅሓፍለይ ፕሊዝ አንፎርችኔትሊ ንሕና ኮሚኒቲ ብከምኡ ኦፐሬት ትገብር በቃ ይቀዳደ ብእዋኑ ከሎ በቃ እዚኣዚ ናብ መድሃኒት ክኸይድ ሲጎይ ሕጂ እንታይ ኢና ሚስ ጌርና ዘለና እቲ ኢፒጀነቲክ ኣዴድ ሰርሐተ ምግቢ ስጋ ሕጂ በልዕ ምግቢ ናይ ኣዴኻ ትናፍቕ ኣብ ገዛኻ ዝነበረ ልምድታት ትናፍቕ እዚ እንታይ ማለት እዩ ኦልሬዲ ስጋ ወዲ 7 ዓመት ከለካ ፎርም ናትካ ኩነታት ፎርማት ዝገበረካ ወይ ድማ ኣብ እምሮካ ዝሰረፀ ዓይነት ኣነባብራ ካብ ገዛኻ ምስ ወፃኻ ከዓ ክደግሞ ክጅመር ከሎ ስጋ ብንሳዋ ንኸደሉ ደሎ ግዜ ኣብ ገዛና ኢና ንነብር ኣዴና ዝሰርሐቶ ምግቢ ንበልዕ ኣቦና ዝረኽቦ ዓይነት ትሕዝቶ ናይ ምግቢ ንረክብ ከምታ ገዛና ኢና ንነብር ሕጂ ነቦኻን ነዴኻን ክሓሙድ ገበሮም ዓይነት ኣነባብራ እስኻ ከዓ ኣብኡ እንድሕር ዓብይኻ ኮንካ ንዓኻ ክፀልወካ ደሎ ተኽእሎ ብጣዕሚ ልዑል ይኸውን ሕጂ ወላ ካብቲ ገዛ ምስ ወፃኻ ንዕኡ ነቲ ልምድታት ዝትሒዝካ ትወፅእ ማለት እዩ ትፈትዎ ትናፍቆስ ትፈልጦ ነገር ይኸውን ሕጂ ንዖም እንድሕር ድጊምካዮም ንሶም ክሓሙድ ገበሮም ነገር ንዓኻ ሓራ የውፀካኒ ሶ ኢፒጀነቲክ ማለት ምስ ስፐርም ይኹን ምስ እንቋቑሖ ደራኸብ ነገር ደይብሉ እንታይ ደኣ በቲ ንሶም ወለድኻ ዝነብርዎ ዝነበሩ ሜላ ኣነባብራ
ክትነብር ምስ ጀመርካ ንሶም ድኾንዎ ሕማም ከኣናዕካ መፀካ ማለት እዩ ኦኬ ናይ ወለዲ ሕማም ድበሃል ንሶም ቅድሚኦም ዝነበሩ ወለድኹም እንድሕር ደይነይርዎም ንዕኦም ምስ ሓዞም ናባኻ ክመፅልሎ ተኽእሎ ብጣዕሚ ውሕድ እዩ ኦኬ ብዘርኢ ማለት እዩ ብዘርኢ ክመፀካ ደሎ ብጣዕሚ ውሕድ እዩ ድመፀካ ግን ብሜላ ናይ ኣነባብራ ናቶም ኣነባብራ ክትደግም ከለኻ ንዕኦም ዝረኸበት ትረኽበካ ማለት እዩ ቅድሚ ሕጂ እምብዛ ድመሰጠትኒ ብዛዕባ ኤፒጀኔቲክስ ተምሃርኳ እንታይ ነይራ አይ ቲንክ ግሪካውያን ተመሪዖም መንእስያት ግሪካውያን ተመሪዖም ሕጂ እዚኣ ሓዳሽ መርዓት ንሰብኣያ ኢምፕረስ ክትገብር እንታይ ትገብር ፓንኬክ ትሰርሓሉ ማለት እዩ ኦኬ ፓንኬክ ትሰርሓሉ ሞ ኦኬ ሕጂ ኣብዚ ወፃኢ ትነብሩ ዘለኹም ከረጢት ሙሉእ ከብዲ ሒዝኩም ናብ ዶክተር ከድኩም ሃንደበት ዶክተር ሕማም ሽኮር የለኒ ትብሉ ዘሎ ከመይ ተረዲእኩም ኦኬ ሕጂ ብዛዕባኹም ኣይኮነን ከዓ ንዓይ ሓላፍነት ዝስማዓኒ ዘሎ ብዛዕባ እቲ ድመፅእ ዘሎ ትውልዲ ወዲ ሓወቦይ ኦኬ እንድሕር ጓል ኣንስተይቲ ኮንኪ ልዕሊ 65 ኪሎ ግራም ኮንኪ ኖ ሓሪሰ ስለ ዝነበርኪ 3 ወርሒ ኣለክ 6 ወርሒ ኣለክ ድሕሪ ሕርሲ ካብ 65 ኪሎ ግራም ንላዕሊ እንድሕር ኮንኪ እንታይ ዓይነት ስፖርት ዝሰርሕ ብዘየገድስ there is a problem ብዛዕባ ነፍሲ ጥራሕ ደይኮን ክትሓስብ ደለኪ እዚኣ ነገርኩ ታሪክ ከይትርስዕ እያ ኦኬ ጓልኪ ከማኹም ምስ ኮነት ናትክ ዕድመ ምስ ኣኸለት ከምዛ ደለኺ እያ እንድሕር ኮይና ዝተሐጉሰክ ዶ ኦኬ ሶ 75 80 85 9 ኪሎ ግራም እንዳተመዘንክ ከለኺ ደለኪ ስምዒታት ናይ ኣካላትኪ ደቂስካ ክትስእ ከለኺ ዝስማዓኪ ኣስካላ ክትወፅእ ከለኺ ዝስማዓኪ ርእሰ ተኣማንነትክ ድጎድሎ ክዳን ክትክደን ከለኺ ዝስማዓኪ ነገር ጓልክስ ከምኡ ክስማዕ ደስ ይብለኪ ምክንያቱ ፈቲኺ ፀሊኺ እስኺ ሕጂ ተላምድያ ዘለኻ ዓይነት ናብራ ክትነብር እያ ናታ ሪያሊቲ ቀዳመይቲ ቤት ትምህርቲ ገዛኣ ቀዳመይቲ መምህራ ኣዲኣ ስለ ዝኾነት ኣቦኻ ኤግዛምፕል ትሰርዕ ኣለኻ ጓልካስ ንዓኻ ድመስል ሰብኣይ እንድሕር ኣምፅያ ብኣካላቱ ኣብ ኮፍ ዝበሎ ድቃስ ድመፆ ብዙሕ ትንፋስ ኣስካላ ክወፅእ ድሽገር እንድሕር ኮንካሲ ሰብኣያ ከምኡ ከውን ደስ ዝብለካ ሰብኣይ ጓልካስ ሓዋሓዊ ድጨኑ በቃ እንታይ ዝበሃል ብዓድና ተመን ጎቲቱ ድመፅእ ኣካላቱ ስሩዕ ሓላፍነት ድወስድ ክኸውን ዶ ትመርፆ ንወድኻ ተርእዮ ዘለካ ግደፎ ሰብኣይ ጓልካ ከምኡ ክመፀካይ ማለት እዩ እዚ ሕጂ ኢፒጀነቲክ ይበሃል ኪንዮት ብስጋ ዝኾንዎ ደለዉ ብኣተሓሳስቦኦም ከዓ ንፀልዎም ኣለና ንሪእዎም ሰባት ነዲኦም ድመስሉ ጓል ተደልዩ ወዲ ነዲኡ ትመስል ወዲ ተደልያ ጓል ከዓኒ ነባኣ ድመስል ንሳ ከዓኒ ነዲኣ ትመስል ከምዚ ዓይነት ኪደት እዩ ደሎ ثانك يو بي نايس appreciate اوكي ሕጂ ናህና ኣቲቱድ እንታይ ክኸውን ግብኦ ንገብሮ ሓላፍነት ብዛዕባ ጥዑይ ምዃን ብዛዕባ ንዓና ሕጂ እንታይ ስምዓና ኣሎ ጥራሕ ኣይኮነን ከመይ ጌርና ኢና ዲክቴት ንገብሮ ዘለና ኪደትና ኦኬ ከመይ ጌርና ኢና ንድመፅእ ዘሎ ትውልዲ ሰረት ነትሕዝ ዘለና ሕጂ ብዛዕባ ትምህርቲ ብዛዕባ ገለ ይኮና ንዛረብና ከም ዘላታ ከላ ብጥሪያ ብዛዕባ ኣብ ኣካውንታብሊቲ ድበልና ንዓኻ እንታይ ትስማዓካ ኣላ ሕጂ ትስማዓካ ደላ ስምዒት ኣብ ደቅኻ ክትሪኦ ከለኻስ ከመይ ይስማዓካ